عزو السلام تنبصحكم زخبركم تعزبتي كما يتمسيون لو مسوني 14 حساس تدلو زيناتات وشتن وصان حزنا لكم قريبنا لنا نمكت لكم بخبرز قدم إرمياس قبرلو عليه بقدامنت أرستاتو أب إرترا متن ملكفت حمام تيبي إننا نقول قولة كم زمت تحبيرو أب سميناوي كأي بحري أب ركيق بحلاو رشاتا زتكورة دحساس تقايدو شنفر منستر حرش زوباغاش واركا أب دحساس أكبابي يصلوا بروجكتات حرش زتكورة سلطانا وديبو أب روسيا أب لعدة كالات أمريكا أب سخايدة مدكعة سايبر إيد كم زنبران زغرب اللاكسين زيغاتو هندم باكستان بقدر شبرا مدكعات نحل حدن يواصل حمز الله تقليتو أب نيجر بسخايدة شبرا مدكعاتي بوحدو 12 سبات تقتلهم أب زرزراتو منستر تعنا متن ملكفتي حمام تيبي نمكتا أب نفس وكف عدي كونتات نايت حمام زكتاتلو وكلت تعنا عدي بموفارس للسرح حمام تيبي إن نقول كل ما تقالو وكيل أرينا بنيان فسحات ينزدروت أبصاف جرمسكال جرزجير كأربويو أب إرترا متن ملكفت حمام تيبي أبزي 10 عامات برؤي نقول كل خمس مساء أب منستر عنا حلافيد هجراو مدب نقول صار حمام تيبي سيستر هيوت نقصه مسئري نابز قبرتك على محتت حبيرام أب حبرة سب إرترا بحمام عباي سعد زفلت حمام تيبي 800 مئتاويت نسامبو 10 مئتاويت دما نكال أكلت كمزتك عز قلت سيستر هيوت بمهنتاسن أب وان زربا كاب أف بزوت نطبطباتن كاب سب ناب سب كم زم حلف ممراه حد حموم انت زي تفويسو كاب عستك سب عست حمشته تعيات سبات كلكم مثل زخيل قصال سعال زتراي سب قلطيفو اب طقو ناب زركب تكالت عنا كخيد الزخاخيرام تا انت متحللاف نتحرت سبك ابز اوان زي اتحموم ناب تتكلم مع عنا خي مصئ انت دونغيو اياتا متحللاف تمص زخونه تي في زحازو سب انت تحكمو أفتح حبرة سب حمام تزيليو تغلق لك مالتي على ما ودبت عنا كاب كل تشحن سلاسان كساب كل تشحن سلاسان حمشتن تي في كاب علم المطفاء بزحن صصو مسرت منسرت عنا نزشو تزن مسمار حموم ناب حكمنا انت زي مسيو اب جزء رخبو زبل استراتيجي حنسيسو ناب نفسه كف عدي وريدم كنتات حمام زكتات الوكلت تعنا عدي مفار يسرح كم زل زحبر السيستر هيوت اتم وكلت تعنا عدي ابتح حبرة السبقات يوم ملكتات نايزي حمام نزر ايات طرطور ناب حكمنا كم زمسو بزمن قد زيز ركبو 1600 حمومات ادلايف وسا كم زقبر لما ارديام نفسه كف عدتات تصوعت له زياتهم كاب كبابي زلو دخون دسعل كاب كلتسو من العلي دسعل نابت تكالات عنا خبابي زلو نخمصو كاوون نفولي مرمراتات تدليون نلعلي اندسناها زغير اقبابي دارغا 350 كافتي متن حويت رخيتني هادلناسي بتساتفو ناي ايكونومي تتصوعت عدي أقدمه بستقبر مصنعتي نقحات حبرة السب أبزي حمام 9 مئتاويت بسيح مهلاو كموسيت دما متن مقراص مدهاني تحت 1 مئتاويت مخان استقصت سيستر هيوت نغسه تيبي زقبا مكتالن فوسان انت تغيرلو زحو حمام مخانو مقراص مدهانيت انتلقنا اتي نتيبي زقالع تهواس تصوارنت سلازطري مسرح فوسا كم زخبد غليصا يتنقحات كابتي قدم زنبره أتبقوا اللي 9 زلوا يختفل جن أفلوتو بينو خسرح سلازيكل أبتجباره سبع كندي علنا إلنا نزجوس قاس نجبر له مالتي سلازي أبتجباره أبجل جل حقوفاتون كركب سلازخل حجة خمتي نحنا ودن كموتونا زجبهم بزحات أبتحبرة سب علولنا نأمن سلازي إزم زلوا بخمي كنمتوم علنا أعتقنتي على ما ودبت عنا متن حوية حمام تيبي 75 مئتاويت كون كم زقباء كم زحبر إرترا قناص على تصادف كل أكل حبرة سبن وكلت عنا عدن لعلي أبو مخاد 85 مئتاويت بس يحمه الله أجنزبا أمني سرت عنا حلافيت هجراو مدب نقول صار حمام تيبي سيستر هي وثنقصه أما وداتا
ሚኒስትሪ ጥዕና ነቶም ተጸዋርነት ዘጥረዩ ሕሙማት ቲቢ ንምእላይ ኣብ 2011 ኣብ መርሓኖ ሆስፒታል ኣዋዲዱ ይሰርሕ ከም ዘሎ ብምሕባር ኣብቲ ሆስፒታል ኣስታት 254 ሕሙማት ንኣስታት 2 ዓመት ኩሉ ወጻኢታቶም ብመንግስቲ እናተሸፈነ ይሕከሙ ከም ዘለዎ ገሊጻ ኣብ መላእ ዓለም ዕለታዊ 5,000 ሰባት ብሰንኪ ሕማም ቲቢ ከም ዝመቱ ጸብጻብ ውድብ ጥዕና ዓለም ይነጽር ኣብ ዞባ ሰሜናዊ ቀይሕ ባሕሪ ኣብ 2019 ዝተጀመረ ኣብ ረቂቕ ባህላዊ ውርሻታት ዘተኮረ ዳህሳስ ኣብዚ ዓመት እውን ቀጺሉ ወኪል ኤረና ኢብራሂም ዑመር ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣብ ምልላይ ረቂቕ ባህላዊ ውርሻታት ዘተኮረ ዳህሳስ ኣብ ንኡሳን ዞባታት ሽዕብን ጊንዳዕን ኣካይዶም ዕላማቲ ምስ ዓበይቲ ዓዲ መራሕቲ ሃይማኖትን ወከልቲ ህዝብን ዓድታት መንሸብ ቲልውክ ገድገድ መትከል ኣቤት ዓዲ ሹማ ጊንዳዕን ጋሕቴላይን ዝተኻየደ መደብ ያታው ትሕዝቶታት ረቂቕ ባህላዊ ውርሻታት ንምስናድን ንምዕቃብን እዩ ሓላፊ ጨንፈር ባህሊ ኣቶ ዮሃንስ ገብረ ኢየሱስ ንኤሪና ብዝሃቦ ሓበሬታ እዚ ተበጊሱ ዘሎ ናይ ምልላይን ዳህሳስን ውጥን ኣካል ናይቲ ኣብ 2019 ኣብ ንኡስ ዞባታት ናቕፋ ኣፍዓበት ጊንዳዕ ፎሮን ገልዓሎን ኣብ ብሄራት ትግረ ሳሆን ዓፈርን ዝተኻየደ ከም ዝኾነ ብምጥቃስ ረቂቕ ባህላዊ ውርሻታት ኣፋዊ ብምዃኖም ምስ ግዜ ንኸይጠፍኡ ንምስናዶምን ናብ ወለዶታት ንምስግጋሮምን ዝተወሰደ ተበግሶ ከም ዝኾነ ኣረዲዮም እቲ ኣገዳሲ ዝበሃል መሰረት ናትና መነባብራና ዝኾነ ረቂቕ ባህላዊ ውርሻ እቲ ጎዳኢ ዝኾነ ኣሊኻ እቲ ኣገዳሲ ዝበሃልካ ቅጽል ከም ዘለዎ ክስነድ ከም ዘለዎ እዚ ተቐኒ ዕላማናትና ኣብ ሎሚ ዓመት 2020 ኣብ ብሄረ ትግረ ሰፊሕ ሽፈና ናይ ብሄረ ትግረ ኣብ ዞባና ስለ ዘሎ ኣብ ብሄረ ትግረ ዘተኮረ ኣብ ንኡስ ዞባ ጊንዳዕ ኣብ ንኡስ ዞባ ሽዕብን ከባቢ 12 ዝኾነ ምሕዳር ከባቢታት መጽናዕትታት ኣካይድና ኣለና ብሰንኪ ምንዋሕ ግዜን ምትእትታው ቴክኖሎጅን ገለ ረቂቕ ባህላዊ ውርሻታት ሓደጋ የንጸላልዎም ከም ዘሎ ብምብራህ እቲ ፍልጠትን ጥበብን ግና ኣብ ውሽጢ እቲ ሕብረተሰብ ከም ዘሎ ክግንዘቡ ከም ዝኽኣሉን ንኸይጠፍኡ ጻዕርታት ይካየድ ከም ዘሎን ኣቶ ዮሃንስ ወሲኹ ኣረዲዮም ኣብዚ እዋን ካብቶም 8 ባእታታት ረቂቕ ባህላዊ ውርሻታት ኣብ ሓደ ጥራይ ኣተኪሮም ይሰርሑ ከም ዘለው ጠቒሱ ድማ ኣብ መጻኢ ኣብ ኩሎም ምዕሩይ ጠመተ ብምግባር ክሰርሑ ከም ዝኾኑ እዚ ናይ ሕጂ መጽናዕቲ ከም መጀመርን መምሃርን ስለ ዝኾነ ኣብ መጻኢ ኣብ ረቂቕ ባህላዊ ውርሻታት ብሄረ ሳሆ ብዳወትን ራሻይዳን ተመሳሳሊ ዕዮ ከም ዝሰላሰል ኣረዲዮም ኣብቲ ዝረሓቕ ቦታታት ወላ በዓል ዓዲ ባሓ ኸይድካ በዓል ቁረባ ኸይድካ እውን ክስራሕ እዩ ማለት እዩ ስለዚ እቲ መጽናዕቲ ቀጻሊ እዩ ኣይውዳእን እንተሪኢኻዮ ቀጻሊ ተጽንዖ ዘለካ እዩ ምስ ኩሉ እቲ ናይ ትራንስፖርትን ናይ ገለን ዘሎ ጸገማት እውን ንዕኡ እንዳ በብግዚኡ ምስ ምልከቶም እናፈታሕካ ክስራሕ ይከኣል እዩ ስጋብ ባሕሪ ኸይድካ እውን ኣብ በዓል ዳህላክ ዘሎ ናይ ህዝቢ ናይ ዳህሊክ እውን መጽናዕትታት ክግበር ከም መደብ ኣለና ኩነታት ረቂቕ ባህላዊ ውርሻታትና ንምፍላጥ ኣብ ዝተኻየደ ዳህሳስ ብሓፈሻ ኣብ ድሓን ኩነታት እኳ እንተሃለዉ ሓሓሊፉ ድኻማት ከም ዘለዉ ክግንዘቡ ከም ዝኽኣሉ ዝሓበረ ክኢላ ረቂቕ ባህላዊ ውርሻታት መንእሰይ ዮታም ገዛእ ብወገኑ ሃንደበታውን ዘይዘገምታውን ጽልዋ ለውጥታት እውን ዝያዳ ኣሰካፊ ከም ዝገብሮ ብምብራህ እቲ ጽልዋ ኣብ ምብራስቶም ረቂቕ ባህላዊ ውርሻታት ዓብ ተራ ስለ ዝጻወት ኣብ ምልላዮም ሓጋዚ ከም ዝገብሮ ኣገንዚቦም እቲ ከም ስግኣት ንሕና ንቆጽሮ እቲ ሃንደበትነታዊ ለውጢ ወይ ከዓ ኣዝዩ ዘይዘገምታ ዘይኮነ ብሓንሳእ ብሃንደበት ዝመጽእ ለውጥታት ወይ ከዓ ጽልዋ ናይ ለውጥታት ከዓ ኣሰካፊ ይገብሮ እሙቕ ዝበለ መጽናዕቲ ብምክያድ ድማ እዞም ተለልዮም ዘለዉ ብፍላይቶም ኣብ ሰንኮፍን ኣብ ምትራፍን ዘለዉ ኣምራት ናይ ደቂቕ ባህላዊ ውርሻ ብኸመይ ኣገባብ ናብቲ ሕብረተሰብ ዳግማ ይስኩዑ ወይ ከዓ ብኸመይ ኣገባብ ዳግመ ብርባር ይግበረሎምን ኣብ ቀጻሊ ምስ ካልኦት ብምትሓዝ ብዝግበር መጽናዕትን ከመይ ይመሊሶም ተቆሊዖም መጹን ተወሳኺ መጽናዕቲ ንኽካየድ መደብ ኣሎ ማለት ተሳተፍቲ ኣብ ዝሃብዎ ርእይቶ ባህልን ልምድታትን ብሓፈሻ ያታዊ ትሕዝቶታት ባህሊ ከዓ ብፍላይ ብጽልዋ ዓውለማን ዘመናዊ ሙዚቃን እናሃሰሰን እናተዳኸመን ይመጽእ ብምህላው ስክፍቶም ድሕሪ ምግላጽ ኣብ ባህሊ ዘድሃበ ተመሳሳሊ ምልላይ መጽናዕትን ስነዳን ክሕይልን ቀጻልነቱ ክወሓስን ኣዘኻኺሮም ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣብ ጸጋታትን ምሕደራን ባህላዊ ውርሻታት ኣብ ትሕትን ገማግም ባሕሪ ዘተኮረ ተመሳሳሊ ናይ ምልላይን ዳህሳስን ስራሕ ኣብ ንኡስ ዞባ ዳህላክ ከም ዘካየደ ይዝከር
أزي أغلقلو تلفزيون إرترايو نابكال زينا مسنسجر منستري ጨንፈር ሚኒስትር ሕርሻ ዞባ ጋሽ ባርካ ዝሰላሰሉ ፕሮጀክታት ሕርሻ ኣብ ኣከባቢ ዘለዎም ጽልዋ ንምፍላጥ ዝሕግዝ ስልጠና ብ7-8 ተሕሳስ ኣብ ከተማ ባረንት ወዲቡ እቲ ብክኢላታት ክፍሊ ሕጋጋትን ቁፅፅርን ከምኡውን ብጨንፈር ዞባዊ ኣገልግሎት ቁፅፅር ዝተዋሃበ ስልጠና ኣፍልጦ ክኢላታት ሕርሻን መሻርክቲ ኣካላትን ኣብ ኣከባቢያዊ ጽልዋን ብምዕባይ ዝሰላሰሉ ፕሮጀክታት ሕርሻ ኣብ ኣከባቢ ብዛዕባ ዝፈጥርዎ ኣሉታዊ ጽልዋ መጽናዕትን ዳህሳስን ንምክያድን ንምውጋድን ዝሕግዝ እዩ ተሳተፍቲ ንዝቀሰሙ ፍልጠት ኣብ ከባቢዮም ብግቡእ ኣብ ተግባር ብምውዓል ጽልው ክግምግሙ ዘዘኻኸረ ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ አቡበከር ዑስማን ተጠቃምነት ህዝቢ ኣብ ዝካየድ ፕሮጀክታት ሕርሻ ንምዕባይ እጃሞም ከበርክቱ ተላብዩ ኣማሕዳሪ ዞባ ጋሽ ባርካ ኣምባሳደር መሐሙድ ዓሊ ሕሩይ ኣብ ዘስምዖ ቃል ክኢላታት ሕርሻ ዝምድናታቶም ምስ ሓረስቶት ኣሓይሎም ንዝያዳ ውፅኢታዊ ስራሕ ኣስተምሮታትን ጎስጎሳትን ክውድቡ ውፅኢታት ዝተዋህቡ ስልጠናታት ንምግምጋም ድማ ቀጻሊ ርክባት ከካይዱ ድሕሪ ምልባው ፕሮጀክት ሕርሻን ሕብረተሰብ ብቁ ኣገልግሎት ከም ዝህቡ ብምግባር ኣብ መሬት ሕርሻን ኣከባብን ሃሳዊ ጽልዋ ዘለዎም ነገራት ንምውጋድ ተርኦም ክዕዝዙ ኣተሓሳሲቡ ኣብቲ ስልጠና ሓለፍቲ ሕርሻ ኣብ ንኡሳን ዞባታት ሃይኮታ ጎኘ ባረንቱ ላዕላይ ጋሽ ሻምብቆ ሞጎሎን ኣቁርደትን ከምኡውን ሓለፍቲ ክፍልታት ጨናፍር ኣህዱታትን ክኢላታትን ሚኒስትር ሕርሻ ኣብ ዞባ ጋሽ ባርካ ተሳቲፎም ነይሮም ኣብ ንዞባ ራዕታን ህፃናት ዝወሃብ ኣገልግሎት ክታበት ሰፊሕ ሸፈነ ከም ዘለዎ ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ መደባት ክታበት ኣቶ ሕመድ ኢድሪስ ሓቢሩ ነሪና ኣብ ዝሃቦ ሓበሬታ ኣቶ ሕመድ ኣብቲ ንኡስ ዞባ ኣገልግሎት ክታበት ኣብ መደበራት ጥዕና ከምኡውን ናብ ርሑቕ ከባቢታት ብምንቅስቓስ ከም ዝወሃብ ብምጥቃስ ብስሩዕ ክወሃብ ስለ ዝተኻለን ቆልዑ ኣብ ግቡእ ግዜኦም ክኽተቡ ስለ ዝጀመሩን ሸፈነ ክታበት 98 ሚእታዊት ከም ዝበፅሕ ኣፍሊጡ ብደረጃ ዞባ ኣብ ኣገዳስነት ክታበት ተፈጢሩ ዘሎ ንቕሓት ልዑል ምዃኑ ጠቂሱ ድማ ኣብ ዝሓለፈ 10 ኣዋርሕ ኣብ ሸፈነ ኣገልግሎት ክታበት ዝተመዝገበ ዓብ ለውጢ መርኣያናቱ ከም ዝኾነ ረድዩ ኣቶ ሕመድ ኣብ መወዳእታ ኣብቲ ዞባ ዝርከባ 15 መደበራት ጥዕና ንክታበት ዘገልግል መሳርሕታት ንሰለስተ ኣዋርሕ ክዕቅብ ዘኽእለን መዝሓሊ ፍርጃት ክዓጥቃ ብምኻለን ኣብ ዕቤት ሸፈነ ክታበት ኣበርክቶ ከም ዝነበሮ ገሊጹ ኣማሕዳሪ ንኡስ ዞባ ኣራዕታ ኣቶ ሃብቲ ኣብ ገብረ ኣብ ወገኑ ሞያውያን ሕክምና ካብ ትካል ጥዕና ኣብ ዝረሓቐን መኪና ኣብ ዘይኣተዎ ቁሸታት ንዝርከቡ ህፃናት ብእግሮም ተጓዒዞም ንዝህቦ ኣገልግሎት ሞጊሱ ኣብ ንኡስ ዞባ ሓጋዝ ተመሓላለፍቲ ሕማማት ንምቁፅጻር ብዝተኻየደ ፃዕሪ 95 ሚእታዊት ካብ ነበርቲ ተጠቀምቲ ከም ዝመርሖ መደባት ከባቢ ፅሬት ኮይኖም በቲ ወፍሪ ብምልኣት ክትግበር ብምኽኣሉ ከጓንፎም ዝጸንሐ ብጉድለት ጽሬትን ንጽህናን ዝስዕብ ሕማማት ብሩይ ከም ዝነከየ ዝጠቐሱ ወሃብ ትርኢቶ መብዛሕትአን ዓድታት ተረባሕቲ ኮይነን ጥዕና ከባቢአን ከም ዘውሓሳ ኣብሪሆም ሓላፊ ኣገልግሎት ጥዕና ኣብ ንኡስ ዞባ ሓጋዝ ነርስ ገብረ መስቀል ገብረ ህይወት ነሪና ኣብ ዝሃቦ ሓበሬታ ኣብ ዞባ ዓንሰባ ንፈለማ እዋን ኣብ 2009 ኣብ ምምሕዳር ከባቢ ግላስ ንኡስ ዞባ ሓጋዝ ዝጀመረ ምትእታው ከም ዝመርሖ መደባት ከባቢያዊ ጽሬት ኣብዚ ግዜ እዚ ኣብ ምውሓስን ምርጋፅን ጥዕና ነበርቲ ብሓፈሻ ዓብ ኣስተዋፅኦ ከም ዝገበረ ገሊጹ ኣብቲ ንኡስ ዞባ 59 ዓድታት ተጠቀምቲ ከም ዝመርሖ ከባቢያዊ ጽሬት ክኾና እንከሎ ዝተረፈ 5 ዓድታት ኣብ መስርሕ ከም ዝርከባ ዝሓበረ ነርስ ገብረ መስቀል ተጠቀምቲ ንዝሰርሕዎ ዓይኒ ምድሪ ተቐባልነቱ ከውሕሱ ተላቢዩ ኣብ ንኡስ ዞባ ሓጋዝ ነቲ ወፍሪ ንምዕዋት ዝተዋፀት ኮሚተ ምስ ሰሙያ ጥዕና ተዋሂዳ ውፅኢታዊ ስራሕ ተዓምም ከም ዘላ ቤት ጽሕፈት ከባቢያዊ ጥዕና ናይቲ ንኡስ ዞባ ኣፍሊጡ خبركم تعذبتي زسعب أخبروا زينايو روسيا أبز سالستزي قبل على تكالات أمريكا أبز خيدة مدقعة سايبر إيد كم زنبران زغرب الله كسينة زيغاتو سمزي أمريكا قبل على تكالات جمجان نقدن هاجرو سرقة تكنولوجي كاو مدقعتي كم تفتسم مدقاس إيد روسيا كي هلو كم زي تعرفيهم زحبرو زلو يكون مبر مينستر قديات وصا روسيا اتكستي جبت هم زي بلو بمحبار نسي قولو منقص أمريكا أبز حلفة قربا معالتاتون أب كفل هاجر كاليفورنيا قبل على زركب تكالات تهاجرو بدرجة هاجر زتمولة تماسا مدقعتي كم تفتسم مقلاتو يذكر أمريكان روسيان بمدقعتي سايبر نحرحتن كواغاسا مصرحني فلت حيالان هاجرات نزي نعلمنا كبير سقات كوين وازلو تاو مسرح ربحتاتن نموحاس بعتوبي كم سرحلو كيلاتات يقلتو
ጎረባብቲ ሃገራት ህንድን ፓኪስታንን ብጉዳይ ሽበራዊ መጥቃዕታት ንሓድሕደን ይወቃሳ ከም ዘለዋ ተገሊጹ ሚኒስትሪ ጉዳያት ወጻኢ ህንዲ ትማል 13 ታሕሳስ ኣብ ዘውፅኦ መግለጺ ፓኪስታን ኣብ ልዕሊ ሃገሩ ሽበራዊ መጥቃዕቲ ናይ ምክያድ መደብ ከም ዘለዋ ብስለያዊ ሓበሬታ ከም ዝረጋገጸ ከሲሱ ነቲ ክስ እዚ ዝነጸገ መንግስቲ ፓኪስታን ብወገኑ ህንዲ ኣብ ልዕሊ ሃገሩ ስለያዊ ምጽንጻን ተካይድ ከም ዘላ እዚ ድማ ነቲ ኣብ መንጎአን ዘሎ ዘይምቅዳው ዘጋድድ ምዃኑ ወቂሱሎ ዘይምቅዳው ክልቴን ሃገራት ድሕርቲ ኣብ ወርሒ ጥሪ 2019 ኣብ ልዕሊ ኣባላት ጸጥታ ህንዲ ዝተኻየደ ሽበራዊ መጥቃዕቲ ከም ዝኽረረ ጸብጻባት ይረዱ ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ከራኸር ዞባ ካሽሚር ብውሕዱ 3 ግዜ ውግእ ከም ዝገጠማ ይግለጽ ነቲ ዶባዊ ወጥሪ ንምህዳእ ክካየድ ጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር ኣብ ኒጀር ምስ ቦኮ ሓራም ትእሳር ከም ዘለዎም ዝግለጹ ዕጡቃት ጉጅለታት ኣብ ሳልስት እዚ ብዘካይድዎ መጥቃዕቲ ብውሕዱ 27 ሰላማውያን ሰባት ከም ተቐትሉ ካብቲ ከባቢ ዝተፈኖ ዜና ረድዩ በቲ ኣብ ደቡባዊ ምብራቕ ኒጀር ዝተፈጸመ መጥቃዕቲ ዛጊት ቁፅሮም ዘይተነፀረ ካልኦት ከም ዝቆሰሉን ዳሃዮም ከም ዝጠፍኡን ይቀላሓሎ ብዘይካዚ በቲ መጥቃዕቲ ከቢድ ንዋታዊ ዕንወት ከም ዝወረደ ናይ ዓይኒ መሰኻኽር ሓቢሮም እቲ መጥቃዕቲ ኣብ ደቡባዊ ምብራቕ ኒጀር ንጸንሐ ጸጥታዊ ወጥሪ መሊሱ ከም ዘኽሮ ናይ ቀረባ ተዓዘብቲ ይጠቕሱ ኒጀር ብሰንኪ ተደጋጋሚ ሽበራዊ መጥቃዕታት ኣብ ከቢድ ጸጥታዊ ወጥሪ ኣቴን ካብ ዘለዋ ሃገራት ዞባ ሳሕል ምዃና ይሕበር ኣብ ቻይና ሎሚ 14 ታሕሳስ ኣብ ፈለግ ያንግዚ ብዘጋጠመ ሓደጋ ምግጫው ናይ ጻዕነት መራኽብ ብውሕዱ 3 ሰባት ከም ዝሞቱ ማዕከናት ዜና ንሰመዚ ሲቪላዊ ድሕነት ናይቲ ሃገር ምጥቃስ ኣቃሊሐን በቲ ሓደጋ 5 ካልኦት ዳህዮም ጠፊኡ ከም ዘሎ ዝጠቐሱ እቶም ሰመዚ ቁፅሪ ሙታት ክዛይድ ከም ዝኽእል ኣሚቶም ኣሃዱታት ሲቪላዊ ድሕነት ቻይና ግዳያት ንምድሓን ሰፊሕ ስርሒት የካይዱ ከም ዘለው ተፈሊጡሎ ፕሬዚደንት ኮሚሽን ኤሮጳ ሕብረት ሱርሳላ ቮንደር ላይንን ቀዳማይ ሚኒስትር ብሪጣንያ ቦሪስ ጆንሰንን ትማል 13 ታሕሳስ ዘካይድዎ ዝርርብ ኣብ መንጎ ሕብረትን ብሪጣንያን ዘሎ ፍልልይ ኣብ ምጽባብ ዝጥቀስ ውጽኢት ከም ዘይተረኽቦ ተቃሊሑ እንተኾነ ግን ወከልቲ ክልቲኡ ወገናት ከይተሓለሉ ኣብ ሓደ ስምዕ ንምብጻሕ ዘካይድዎ ዘተ ክቕጽልዎ እቶም መራሕቲ ከም እተረዳድኡ ተገሊጹ ኤሮጳ ሕብረትን ብሪጣንያን ኣብ ንግዳዊ ስምዕ ምስ ዘይበጽሑ ዝጸንሖም ንግዳዊ ስምምዕ ካብ ምጅማር 2021 ኣትሒዙ ብመሰረት ሕጋጋት ኣህጉራዊ ውድብ ንግዲ ክቕየር ምዃኑ ዝግለጽ ምውጻእ ብሪጣንያ ካብቲ ሕብረት ብዘይ ስምምዕ ምዃኑ ርጉጽ ምስ ዝኸውን ኤሮጳ ሕብረት እንተወሓደ እቲ ኣብ መንጎ ክልቲኦም ወገናት ዘሎ ናይ ኣየርን ባሕርን መስመራት መጓዓዝያ ክፉት ንኽኸውን ኣብ ስምምዕ ክብጻሕ እዩ ዝጽውዕ ዘሎ ቀዳማይ ሚኒስትር ቦሪስ ጆንሰን ትማሊ 13 ታሕሳስ ኣብ ዝሃቦ መግለጺ እቲ ዘሎ ፍልልይ ኣዝዩ ገፊሕ ምዃኑን ኣብ ሓደ ስምምዕ ንምብጻሕ ዘሎ ተኽእሎ ኣዝዩ ትሑት ከም ዝኾነን ብምጥቃስ ሃገሩ ብዘይ ስምምዕ ካብ ኤሮጳ ሕብረት ንኽትፍለ ድሉቲ ክትከውን ፀዊዑ ዓመታዊ ንግዳዊ ምልውዋጥ ብሪጣንያን ኣባል ሃገራት ኤሮጳ ሕብረትን ልዕሊ $1 ትሪልዮን ምዃኑ ዝጠቐሱ ኪላታት ቁጠባ ኣብ ስምምዕ ዘይምብጻሕ ንኽልቲኡ ወገን ብኸቢድ በኣሉታ ዝጸሉ ምዃኑ እዮም ዝሕብሩ ትማሊ 13 ታሕሳስ ኣብ ካልኣይ ዝዓበየ ሻምብቆታ ዘይተጻረየ ነዳዲ ኢራን ብዘጋጠመ ሓደጋ ባርዕ ኣብ ልዕሊ ትሕቲ ቅርፂ ናይቲ ጸላትን ኣከባቢን ብቐሊል ዘይግመት ዕንወት ከም ዝወረደ ንሰመዚ ናይቲ ሃገር ምጥቃስ ማዕከናት ዜና ቃሊሕን ጠንቂ ናይቲ ሓደጋ ኣብቲ ከባቢ ብዝተኸስተ ትሕተ ምድራዊ ምንቅስቓስ ዘጋጠመ ሓደጋ ምህማም መሬት ምዃኑ ሰመዚ ኢራን ገሊፆም እቲ ኣብ ደቡባዊ ምዕራብ ኢራን ተደኪኑ ዝርከብ ሻምብቆታት መዓልታዊ ኣስታት 375,000 በርሜል ዘይተጻረየ ነዳዲ ናብ ትካል መጻረዩ ኣብ ምልኣኽ ከም ዘገልግል ዝሓበሩ ሰመዚ ኢራን ዘጋጠመ ዕንወት ድሮ ተፈዊሱ እቲ መስርሕ ግቡእ ስርሑ የሰላስል ከም ዘሎ ኣረድዮም ኣሜሪካ ንቁጠባ ኢራን ብሓፈሻ ጽላት ነዳዲ ድማ ብፍላይ ዓላማ ንዝገበረ እገዳታት ኣትራቶ ኣብ ዘላትሉ እዋን ከም ዝበለ ሓደጋታት ክውስኾ እንከሎ ኣብ ቁጠባ ናይቲ ሃገር ዘውርዶ ሃስያ ብቐሊል ከም ዘይጥመት ምስቲ ሃገር ቅርበት ዘለዎም ተንተንቲ ይሕብሩ ዝኸበርኩም ተዓዘብቲ ዜና ኣብዚ ፍጸም ፕሮፌሽት